Eritrean Women's Association of North America. محبر دك أنستيو إريتراويان أبسمن أمريكا. جمعية المرأة الإريترية في أمريكا الشمالية. نميل لهم بحمد لهم وقدامنا نخلهم كل قداتكم دي قداتكم قديفكن موجاد عمت قبل على دك أنسيونا كلتشحن إسنا 4 زقبر وفري نمستاف أبزو بمركبكم بسمين بسم إرترام حب دك أنسيون بشم كل دك أنسيون إرترام تمسكنكم بيدلي المهم جمارنا جن بنسواتنا نمذكر كلنا رأينتهم أميراس تسوء تسوء زي كونس نزن أبفقدو سهران أبفقدو برخان زقتلا زجفجفا عمز بس حنزلو زت أسرع دك أنسيون مذكر كلنا ببحلنا نحدى دغي كنذكرن ذكرنا قبر حتت يعني يعني اللي مرحبا كلهم معلتي مسأخم مرحبا قبل نفطو لا قد قمتم اليوم بتأجيل كل شؤونكم على وكل مشاغلكم حتى تقضوا الوقت معنا وهذه حملة المرأة الإريترية للقضاء على العنف ونشكر لكم وجودكم هنا معنا في حملة 2024. اسمحوا لي أن أتقدم بتحياتي القلبية وعميق امتناني بالنيابة عن المرأة الإريترية في شمال أمريكا وما يجعل حملة هذا العام مميز هو أنه على الرغم من إطلاقها في الوقت المحدد إلا أن إخواننا وأخواتنا في مختلف أنحاء العالم قبلوا بدعوتنا وشاركوا في هذه الحملة والشكر موصول لهؤلاء الأخوات ولمن أذاع هذه المحاضرة على وسائل الإعلامية لأنها هذه الحملة تحتاج إلى مشاركة لجميع حلول لجميع مشاكلها وفي عام 2025 نأمل أن نقدم لكم
بعد المحاضرات واللقاءات حول هذا الموضوع. نشكر لكم وجودكم معنا، ونتذكر كل الأخوات الإريتريات الذين عانوا العنف، وبعضهم ماتوا في هذا. فنشكر لكم وجودكم وشكرا. Alright, قرب اللوا حبرتات ويد ما بزعبة فيديو نشتي خزاربكم دلي statistics قرب كنهب مالتيو. First of all عصرت خلت فيديوهات تسريحنا اللوا بوانا قال لهم رئيكم من كلن، قال لهم فرقان، قال لهم أفتنا إوانا يوتيوب أو خدكم سبسكرايب لايك كومنت دما يترسعوا أو تخيتكم كلن عصر تغلتين كواتعين كلتا تريفنا لو بحسبتنا جيزي قرب تكنيكال بروبلمز لازنبرنا أي واتعن جن كواتعين دحري ساعات قلبيلن كلتا تريفنا لو قصر عصر تحدن عصر تغلتين أفتن عصرت خلت فيديو صراحة نقرأكم انت لو تاع اللوجو نحن أقول لا نسخ خطري وقت استوى لا ندلي حدا كل أيد ما تفعل عليه زين عصرت خلت فيديو تات كاب كندي عدي تن أو بريزنت جبراوي تزاربا كاب شمونت تفعل عليه عدتاتين USA هذا جرماني خلته يونايتد كينغدم بريطانيا ثلاثة سويدن أربعة أستراليا حموشته كندا شدشته عدت إليان شوعته إسرائيل دما نمبر 8 مالتيو كاف زين كلن زين مريضنا إنا أمسيناين كت لقيتهن هبانا حجي نزياتن كزاربان كلوا إيوانا انتاي جيرا عصرت خلت حطوتات ويدما تفعل أرستات بزعبة عمس نقول نستيوسي different topic مالت هيبناين حجي خابزي أن مريض كن من تي زربة خيد داقاقم حجي كندو ديسكاش نقبر نخلينا كن جيزي سلزي اللي ساتن مريض أن شومون تدع تواهيبا كابزن شومون تدع قالين أوفر خيدن قالين تحت خيدن قد عصرت خلت زخونا أرستات إيان تواهيبا بزعبان هاي elimination of violence نبلو زلنا أوكي كاله دما إتي قانقاتات دلاكن قانقا إلناين بعرب نيرو بجرمن قانقا نيرو ناي أديام بخماتهمكم بتقرنيا نيرو بإنجليز نيرو تقرأ نيرو قنتا تقرأ جيزي سلا دونجيا زمساتنا تا أوديو كان أتواي خالنان already أبقال فيديو سلا زاتنا نمبر كن تماليسنا نفتا فيديو قانقا تقرأ زخون قانقا أنا إيرترا أفكيدنا لن كزاربا مالت إيو خالد ما إذن سبات زياتن مانين نمنتاي كي نعاتن مريض كن انت دا إلكم منا نمبر 1 تفعل عليه occupation ويد مسرح اللون سيستر عززت ريخم ما يخم شي زنان مالتيو كلتا دما بعلي يرقع لهم for example قد أميت ويدما زقت ما نيرن فارماسيست نيراتنا خفت occupation مالتي حنان بشير كاب عد إنجليز أسست community مبزحتن community activist كاب أستراليا social work مبزحتن social activist يعني وين أفتناتن community سلا بزح استمعنا لن صبوا صرح للصراحة ناي بحكي إذا دنق صرح للصراحة حنت معلت طرح زي خونسنا عمتات كم أون حنت نيراتنا دكتور جميلة جميلة أمان كاب كندا شي CEO اللي أنا CEO إن شير ناي حنت كمباني ناي human rights activist دما أديام نيرا coach trainer psychotherapist حفتنا مبرات درس كبعد إنجليز كم أون political activist دم اللوا بعل إذا كلتا تريفن دلوا فيديو بعل حفتنا خديجة محمد طه كاب سويدن كم أون medical doctor دكتورة دكتور منيرة الأمين كبعد إليان نسخت وتسي أمالتي بزن ساعات كلتا ساعات نسادما endocrinologist بتقريني أنت مخانا كمان كمان لكن endocrinologist كذل كلها she is a specialist نيرة مدرسة هاي وصف بزعبة ناي هرمونال ويدما diagnostic زخونة حمام زغلو نيرونا مالتي عد مينك من إسيات نيرنا نقم بعل زهرة علي
أستراليا نعشتو بعل حنان بشير بعل من خالتي أديام من إسيات مالت نعشتو بزعبة زي نجار كمي أدرس جيران مالتي نيرانانا دما طروتا زوطة عبيت دما نيرانانا كم أون بزعبة موسيقى دما مريضنا هنا جيرنايو إتي خيدكم تمليسكم أفتنا إوانا يوتيوب كلن خطري إوان نقدم سلازي عسرته وطئين هلوا عسرته خلتين كله خلن مالتيو سلازي نقدمكم كي ترسعوا زين فيديوهات بعسرته خلتين أبزت عمكم جزيه خطري إوان كتسمعون كتستوعلوا لن مالتيو قال دما انتي رخيبنا لنا كاب انترناشنال كاب يوروب يكون كاب أستراليا كاب كالعدتات دما نحناسي كاب كالعدينا زلنا جن نسخن إيوانا بعدين أمريكا راح يخن زلخن خمس قحوة سادلين مالتي تا أوروب سكفتاز جبرت لن إريتريان Women's Association of North America تا North America's global خجبر أدلين نسود ما after plan له global خنكيد تسفلنا يغني لي قرب statistics نيتن فيديوهات نقراكم ديلا تمليسكم أفتنا إيوانا subscribe share comment and like داقبركم تمليسكم كلن تن فيديوهات كتريوان يعدمكم يعني اللي ودي الله وصقه بعض معنتي نايزة عمت زوفري نمنتاي فولي زقبرو ولا كان حنا وانا استبقسي انتخوني تمصوعتنا تقبيلا ابستفلالي كنا علم زركب أحواتنا نابز وفرزي بمستافني دحر تكاتاتل وصنيكم معلتي كافتا وفرز تجمر الله نوفمبر 25 ساب حجي أب أوانو كنسدد صنيحنا كأن حجي حسابا معلتي حنت معلت وسيناينا نقولو نساتف نيرنا إذا عمت زي أقل بزحد دك أنسيو من أسي عبيتي زتساتفالو مهنن فلو يقبرو مو نزن حواتنان نتوم نزا أستمروزي أبناء ميديا زم حلالفون كمسكن دلي سلمتايسي نحنا ميديا بلنا نزي أب كله خقاوحهم خالهم بحكي مسكن مغنياتو نمفتحو زي شقر زي كلنا تساعد الناس لزدليو نايدك أنسيو قداي ترايكونا ناي بمولو هزبنا قداي أمو نزمت زعمت زي بدك أنسيو ترايني ودو تسمبرو حانت زي تمهرنا ينتلا كم نحنا بتي قداي دك أنسيو زقدوسو نت قداي دك أنسيو زقتلت زفتسم زلو أفودو كستمبرو زقلو بزحت حواسنا ونالو أمو ناي كرتشحن إسران حمشتن تسفى قبر بز قداي زي أستمرو هو قربات زخونو أحواتنا تنقل بولكم زحلف زاز عمت زي أغن مجمريانا يو تن لك أنسيو تقين قنقرب كإلنا أمو إزمدبنا يلومي معالتخا فلي بالزبالي نخلكم بالمستاف كم دياسبورا زلنا إرتوين انتاي نقبر أبزبل زو تقري يخون أبزي أخول لخون حجي تكست سديدنا لي مسج نايسا واخخ نزارب ولو دينا زخونا ملكعو زخونا زفتسم زلو كفعتات ببحادي كزارب زدالي إلو حفا بيلو كزارب فقليو قد تي أتو كورونا أبت زقبر زول عمل زي كونه بخم انتا يتفتحو أبزنتا تو كوريا حي شمو تعمل كلنا خم نفلطو بزح ملكتاتات اللو ويلك جمر دلي هايتو ملكتاتاتو هذا كاب سدراخي فتوتخن محازوتكن بحرز نتصلق خوينو مسكسوي تراخبي مسكسوي تزاربي زبر كوينو نبعلو زي عمتي ملكتاناتو يو كالون ببحادة يدحراي كتنتونو إيه كان حجي أبتا إذا إزز قبر زلو شقراسي انتاي مفتحو إلنا كنزارب ناباخم كبر فإيه نحن أخل تزاريبنا إنا نزحلف عسرت معلتي انتاي تفتح انتاي
ካብቲ ዝሓለፈ እንታይ ተማሂርና ካብቲ ቪድዮታት እንታይ ኣበይ ክነተኩር ኣለና ንዝመፅእ ግዜ እዘን ሰለስተ እታ ቀዳመይቲ እንታይ ንግበር እሞ ንዛረብ ድሕሪኡ በብሓደ ክንካትዓሉ ናባኹም ክገድፎ እየ نشكر لكم مشاركتكم معنا لهذا اليوم. الحملة ضد العنف ابتدأت يوم 25 من نوفمبر، واستطعنا بقدر الإمكان أن نقدم لكم بعض الفيديوهات لإريتريات بارزات في مجتمعنا الإريتري. ونود أن نشكر كل وسائل الإعلام، وسائل التواصل الاجتماعي الذي شاركونا في أن ينشروا كل هذه المعلومات عن هذه الحملة. فاستطعنا أن نريد أن نجمع ناس يستطيعون أن يعلمون عن هذا العنف والحلول لهذا العنف ضد المرأة في مجتمعنا الإريتري. والسؤال الذي يطرح نفسه هو ماذا نستطيع أن نفعل؟ هذا هو السؤال الأساسي لهذا اليوم. ونستطيع أيضا أن نتكلم عن علامات هذا العنف. والسؤال اليوم سنطرح تكرارا هو ماذا نستطيع أن نفعل حتى نجد حلول لهذه المشكلة في مجتمعنا الإريتري. وسنفتح المجال لكم أن تشاركونا بآرائكم في هذا الموضوع. Go ahead. شكرا. إدكم حافن دابلكم تتزاربكم صبوئي ميبي بلغانش عند برهان كجمرية الغانش بزح جزي أبز قدايزي تتوكوريا تزاربيا أب ميدياتات الغانش ጽቡቕና ብሓቂ ጽቡቕ መደብ እንኳዕ ከምዚ ጌርክን ብምምፃእኽና ብሓቂ ደስ ዘብል እዩ ከም ዝበልክዮ ዓመት ክሳተፍ ይፈትን እየ መደበትኩም ብጣዕሚ እዩ ዝስሕበኒ ሓቂ ዘረባና ብሓቂ ንፍዓት ይኽእል ኣነ ካብ ሽወደን እየ ማሕበር ደቂ ኣንስትዮ ዲሞክራስን ፍትሕን ዝብል ኣለና እውን ንሕና ኣባላትና እውን ኣትና ኣለዋ ብዙሓት ከምዚ ናብክን ጌርና መዲብና ክመፅእ ቆፃሊ ምሳኽን ንሓባር ክንሰርሕ ከዓ ደስ ይብለኒ ገላይ ፍትሕስ ይብዛሕ ብዛዕባ ኤርትራ ዝዛረብ ይብዛሕ ከመይ ኢና ንብል ስለዚ ኣነሲ ካልእ ዘለኒ እኳ ብዙሕ የብለይን ምናልባት ግን ትፍታሕ እንታይ ይኸውን ካብኣትም ክሰምዐ ኣነ ክከታተለክን እየ የቀኒየለይ እየ እቲ ተላዒሉ ዘሎ ሕቶ ቀሊል ኣይኮነን እንታይ ተማሂርና ካብ ዝሓለፈ እንታይ ብኸመይ ከይፍታሕ ዝብል እቲ ኣርእስቲ ኣልዕልክዮ ዘለኺ ፀጋ ሓቀይ እንደ ፅባቅ ኣለኻ ሕጂ ንሕና እንታይ ተማሂርና ካብ ዝሓለፈ እንተኮይኑ ማለት ንኔው እንድሕሪት ተመሊስካ ናብ ግዜ ሰውራውን ክትከይድ ትኽእል ኢኻ ናብ ግዜ ቃልሲ ተራ ናይ ደቂ ኣንስትዮ ኤርትራውያን ማዕረ ክንደይ ኣብ ዓለም ዝድነቕ ተሳትፎ ናብርክቶን ከም ዝነበሮ ኩላህና ንፈልጦ እዩ ማለት እዩ ናይ ብሓቂ ከዓ ኣብቲ ሰውራ እቲ ሰውራ ናይ ኤርትራ እቲ ዝኽተሎ ዝነበረ ፖለቲካዊ ፍልስፍና ጓል ኣንስተይቲ ማዕረ ደቂ ተባዕትዮ ሓራ ኮይና ንመሰላታ ክትቃለስ እውን ኣብቲ ቀዋምን ፕሮግራምን ናይቲ ዝነበረ ሰውራ ብወግዕ ዝሰፈረ እዩ ነይሩ ኩሉ ተጋዳላይ እውን ንዕኡ ይቃለሰሉ ነይሩ እዩ ኣብቲ ሓፋሽ ውድባትና ናብ ህዝቢ ወሪዱ እውን ኣብ ህዝብና እውን ኩሉ እቲ ጎስጓሳት ይካየድ ነይሩ እዩ ይኹን እምበር ሓደ ክካሓድ ዘይብሉ ነገር ከዓ እቲ ቆይሙ ዝነበረ ወኪል ማሕበራት ደቂ ኣንስትዮ ኤርትራውያን ኣብተን ዓበይቲ ውድባት ሽዑ ዝነበራ ተጋድሎ ሓርነት ድሕሪኡ እውን ህዝባዊ ግንባር ማዕረ ክንደይ ነፃ ነይረን ኢልካ እውን ንተመራመርቲ ታሪክ ክግደፍ ዘለዎ እዩ ዝያዳ ከዓ ነተን ኣብኡ ብኣካል ዝሳተፋ ዝነበራን ዘለዋን ማለት ዝተርፍ ሕቶ እዩ ማለት እዩ
بوغني كل تي محبران حيلتات ندك محبر دك نستيو وسيخكا كميلو نتصورا يقلقل دا أمبر ناي بحكي نت محبراو حيلي نتقمون روحاتاتن قدام نتيبو زسرحيو نيرو إلكا قد قبلو أصقامي مالتي لازم ناي دك نستيون لكعكم مالتي እጂ ናጽነት መጺኡ ናጽነት ምስ መጸ እቲ ኣብ ኤርትራ ዘጋጠመ ከውንነት ተዳሪእናዮ ደቂ ኣንስትዮ ካብተን ቀዳሞት ግዳያት ናይ ምጽልጻል ኮይነን ማለት እዩ እዚ ምጽልጻል ዝበሃል ሕማቕ ዝኾነ ሽም እዩ ንገረብ ኢኻ ትጥቀመሉ ምንቲ ምልምል ኢሉ ክወፅእ ዝጽልጽሎ ማለት እዩ ስለዚ ኣብቲ ናይ ምጽልጻል ዝነበረ ውሳኔ ተን ቀዳሞት ግዳያት ደቂ ኣንስትዮ ነይረን ምክንያቱ ከዓ ኣብቲ ሕብረተሰብና ደቂ ኣንስትዮና ምስቲ ዝነበረ ባህላዊ ደረጃ ምዕባለ ሕብረተሰብ ናይ ትምህርቲ ዕድላት ብዙሕ ስለ ዘይነበረን እሞ እቶም ቀዳሞት ዝጽልጸሉ ከዓኒ እቶም ዝተሓተ ደረጃ ትምህርቲ ዝነበሮም ወይ ከዓ መሃይማን ዝበሃሉ ንሳቶም እዮም ነይሮም ስለዚ ኣብዚ ክሊ እዚ ከዓ ብዙሓት ደቂ ኣንስትዮ ግዳያት ኮይነን ማለት እዩ ከም ሳዕቤኑ ኣብ ዝተፈላለየ ትሑት ደሞዝ ዝኽፈሎ ስራሓት ኣብ ምኹስታር ናይ ፅርግያ ኣብ ናይ ፓርኪንግ ስራሓት ከምኡውን ብዙሓት ኣብ ኣዝዩ ትሑት ደረጃ መነባብሮ እውን ወሪደን ማለት እዩ ካልእ ዝተረኣየ ተሪኦታት ተደኣ ነይሩ እቶም ደቂ ተባዕትዮ እውን ከነቃይሕ ጀሚርና ማለት እዩ ምክንያቱ ሰብ ብባህሪኡ ናይ ረብሓታት ተገዛኢ ስለ ዝኾነ ናብ ደሓን ዝኾነ ደረጃ መነባብሮ ዘለወን ደቂ ሃብታማት ዝኾና ናብኣተን ከቃምት ጀሚሩ ማለት እዩ በዚ ምክንያት እዚ ከዓ እቲ ብዙሕ ኣብ ሰውራ ተመስሪት ዝነበረ ሓዳር ኣብ መንጎ ተጋደልቲ ክፈርስ ተራእዩ እተን ካብ ሓደረን ዝተፈላለያ ደቂ ኣንስትዮ ከዓኒ ኣብ ሕማቕ ክወድቃ ተራእየንን ብጣዕሚ ከዓ ዘሕዝን ኩነታት ስዒቡ ማለት እዩ እቲ ካልእ ብድሕሪ ዝቐፀለ እዚ ናይ ሳቦ ኩነታት ኩሉ ዝፈልጦ ስለ ዝኾነ ኣብኡ ምዝራብ ግዜኻ ምጥፋእ ክኸውን ንመብዛሕትና ብወረ ጥራይ ኢና ንፈልጦ ግን ከዓ ብኡ ዝሓለፋ ደቂ ኣንስትዮ ከዓ ይጠቕሱ ኣለዋ ከም ኩሉ ኣባል ሃገራዊ ኣገልግሎት ናብ ስደት ክኸዳ ከለዋ ዘጋጥመን ወፅዓታት ግህሰት ናይ ዓመፅ እዚታት እውን ርኢና ኣለና ኣብ ስደት ኣብቲ ደሓን ዝኾነ ቦታ በፂሕና ኢለን ከብቃዓ ብመፃምደን ብበዓል ቤተን ብዕሩኸን ዘጋጥመን ዘሎ ናይ ቅትለት ተሪኦታት ከዓኒ ንሪኦ ኣለና ማለት እዩ እዚታት ሕጂ ምናልባት ከም ሕብረተሰብ ንዓና ንኤርትራውያን ጥራይ ዝፀለኦ ጉዳይ ዘይክኸውን ይኽእል እዩ ኣብ መላእ ሕብረተሰባት ዋላ ኣብቲ ምዕቡል ዓለም እውን ዘጋጥም ነገር እዩ ይኹን እምበር ንሕና ቀደም ኣብቲ ባህልና ብዙሕ ከምኡታት ዋላ እኳ ሓሊፉ ይረአ ነብር ክኸውን ይኽእል እዩ ግን ብከምዚ ዓይነት ብዝሒ ግን ርኢናን ሰሚዕናን ስለ ዘይንፈልጥ ናይ ብሓቂ ኣተሓሳሳቢ ጉዳይ ኮይኑ ኣሎ ማለት እዩ ሕጂ ስለምንታይ ኢና ናብዚ ክንወድቕ ክኢልና እንተደኣ ኮይኑ ሓደ ካብ ገድሊ ጀሚሩ ናይ ብሓቂ ኣብኡ ፅኑዕ ዝኾነ ኣተሓሕዛ ስለ ዘይነበረና ብድሕሪ ናፅነት ናይ ኤርትራ እውን ንዕኡ ናይ ብሓቂ ሓላይ ዝኾነ ቀዋማዊ ስርዓት ተሓታት ስርዓት ክንገብር ስለ ዘይከኣልና ኣብ ስደት እውን ተንፋሕፋሕ ኢልና ዘለና ንዓና ዝጥርንፍ ሓደ ኤርትራዊ ማሕበረኮም
ነፃ ዝኾነ ኤርትራዊ ማሕበረኮም ንረብሓ ህዝቢ ቀዳምነት ሂቡ ዝሰርሕ ነቲ ወኪል ናይ መንግስቲ ይኹን ነቲ ዘሎ ፖለቲካዊ ምንቅስቃሳት ከዓኒ ከም ሓደ ብማዕረ ብህዝቢ ዝሕተት ኣካል ገይሩ ዝጥምት ነፃ ዝኾነ ማሕበረኮማት ክንገብር ስለ ዘይከኣልና ስለዚ ነቲ ክብርታት ናይ ኤርትራውያን ናይ ህዝቢ ኤርትራ ንዕኡ ነቲ ፀፅቡቑ ኮስኪስና ነቲ ሕማቅ ከዓ ዝኣሊ ተግባራት ማለት ከነርኢ ስለ ዘይከኣልና ማለት እዩ እዚ ንኩሉ ይፀልዎ ንደቂ ኣንስትዮና ሕጂ ከም መዛረቢ ኣጀንዳና ኮይኑ ኣሎ ብሓፈሻ ግን ነዚ ዘሎ መንእሰይ ወለደና ከዓ ናይ ብሓቂ ኣብ ሕማቅ ኩነታት ኣውዲቕዎ ዘሎ ምክንያት ክብል ይኽእል እዚ ሓደ ካብቲ ክንመሃረሉ ዘለና እዩ ማለት እዩ ሕጂ እቲ ፀገማት ተደኣ ፈሊጥናዮ መፍትሒ እውን ባዕሉ ይእምተልና ኣሎ ማለት እዩ እዚ ሓደ ካብቲ መፍትሒ ክኸውን ዝኽእል እቲ ቀንዲ ጠንቂ እቲ ሱር ኣብ ዓድና እዩ ዘሎ ንዕኡ ምእላይ ማለት እዩ ኣብኡ እንታይ ኣበርክቶ እዩ ክህልወና ዝኽእል ከም ዜጋታት ማለት እዩ ኢንክሉዲንግ ከም ደቂ ኣንስትዮ ከዓ ማለት እዩ ሕጂ እቲ ስርዓት ነታ ግዳይ ዝኾነት ጓል ኣንስተይቲ ከም ቀንዲ መሳርሒቱ ገይሩ እዩ ዝጥቀመላ ብፍላይ ኣብ ዲያስፖራ ከምዚ ንሪኦ ዘለና ሕጂ እዛ ጓል ኣንስተይቲ እዚኣ ናይ ብሓቂ ክትቅየር ተደኣ ኮይና ናይ ኩላህና ሓላፍነት እዩ ብቐንዱ ከዓኒ ተራ ናይተን ከምዚ ሕጂ ናይ እዋንና ጀሚርክኖ ዘለኽን ጎስጓሳት ናይ ምንቕራሕ ደቂ ኣንስትዮ ሓደ ካብቲ ክፈትሖ ዝኽእል ይብል ማለት እዩ እታ ቀፂላ ትመፅእ ኣብ ዲያስፖራ እቲ ናይ ኮሚኒቲ ሌቨል እዩ እቲ ኮሚኒቲ ሕጂ እቲ ምልካዊ ስርዓት ከምዚ ባዕሎም ሕጂ ባዕሉ እውን ዓብሉ ዝዛረብሉ ዘሎ በቲ መሓውራት ናይቲ ኤምባሲታት ቆንስላት ገይሩ እዩ ዝቆፃፀሮ ነቲ ኮሚኒቲታት እዚ ንሕና ንብሎ ዘለና ዘይኮነስ ባዕሉ ዝዛረቦ ዘሎ እዩ ስርዓት ማለት እዩ ሕጂ ከምኡ እንተደኣ ኮይኑሲ ሓደ ሲቪክ ሶሳይቲ ወይ ከዓ ኢንስቲቱሽንሲ ወይ ከዓ ኤኒ ሶሻል ግሩፒንግ ማሕበር ደቂ ኣንስትዮ ማሕበር ተምሃሮ ገለ እዚታት ነፃ ይክኸውን ዝግብኦ ነፃ ክኸውን ኣለዎ ስለዚ ነፃ ክኸውን እንተደኣ ኮይኑ ንሕና ኣብኡ ተሳትፎና ከንዕዝዝ ክንክእል ኣለና ማለት እዩ ከም ህዝቢ ብፍላይ ከዓ ከም ደቂ ኣንስትዮ ማለት እዩ ስለዚ እንተደኣ ካብ ሚእቲ ዋላ 10 ናይ ብሓቂ ንፍትሒ ደው ዝበሉ ንመሰል ህዝቢ ደው ዝበሉ ኣካላት ኣብኡ ኣለዎ ኮይኖም እቲ ኣብዚ ኩሉ ፀገም ኣውዲቑና ዘሎ ምልካዊ ስርዓት ነቲ ሕልምታቱ ወይ ከዓ እከይ ተግባራቱ ንክፍፅም ከዓ ዕድል ክረክብ ኣይክእልኒ ማለት እዩ እዚ ሓደ ካብቲ መፍትሒታት ኮይኑ ዝረኣየኒ ማለት ኣብዚ ርእስቲ እዚ ተዛሪብካ እውን ግዜ ዝኣክል ኣይኮነን ግን ንመበገሲ ዘረባና ዝኣክል ኣብዚ ደው ክብል ድሓር ከዓ ዝምላእ ተሎ ንምልእ ቴንክ ዩ ጆን ይቀኒልና نحلف نعطي خالق سب إيدو حفظة بله بعند ترجمة تغنى twice as long procedures لذي أي تحصلنا دايز بعد ترجمة فورية ويدما on the spot ترجم professional متى جيزة هاير خنجبرينا حججن دحن جيزة سلاحات إرد هون خنحلفينا so فيديو دما مسمت دما خن ولا بالسبتايتل قرنا نترجمه نخلينا قلنا لو معلتي قتلي مجمريا قالنا من اسي بتانيا يماني بإنجليش قطمي عمت سلت قبرنا نبيتانيا حلفاء بتانيا beneath the skies where freedom dreams let justice flow in steady streams no more the tears of silence fall no echoes haunt the empty hall. For every woman, every voice deserves the power to rejoice, to live unbound, to walk the night without the shadowed grip of fright. The walls that kept her strength confined are falling now by hearts aligned. We lift her up, we take her hand
to build a newer, safer land. No fist shall strike, no voice degrade, no power wielded to invade. Her worth, her soul, her being true, will shine like morning's brightest hue. The world awakens, bold and clear, to cast away the seeds of fear. We teach our sons, we guide their way, to honor, cherish, and obey. We teach our daughters, they are whole, their dreams as vast as any soul. No chain of hate, no act unkind, can ever hold their boundless mind. And when the silence dares to creep, we raise our voices loud and deep. For violence thrives where silence reigns, but courage burns through ancient chains. Her spirit rises, fierce and free, a tide that shifts the destiny. She claims her space, her breath, her right, a beacon glowing through the night. Together now we march as one until the work is wholly done. For peace is not a fleeting flame, but every action, every name. We will not rest, we will not yield until her wounds are fully healed. For in her strength, the world will find a future brighter redefined. So let this pledge be carved in stone. She'll never face the dark alone. Through love and justice, bold and true, we'll build a world where she can. Thank you, Betania. እዛ ጓልና ኣባል ፈጻሚት ናይ እዋና እያ መንእሰያ ናይ ብሓቂ ከዓ ኩርዓት ኢና ብኣኸይ ይቕኒልና ቴንኪዩ እንኳዕ ነዚ ታሪኻዊ መዓልቲ እዚ ኣብፅሓናን ኣብፅሓኩምን ብቐዳምነት ነቲኦም ነዚ ክቡር መዓልትና እዚ ዝተሳተፍኩም ደቂ ተባዕትዮ ዋላ ግቡእኩም እንተኾነ ብጣዕሚ ከመስገና ክንሓልፍ ኣይደልን ቴንኪዩ ነቶም ኩሎም ሚድያታት እውን ንሕቶና ዘቃላሕኩም ከዓ ደጊምና ይቐኒልና ንብል ብሂወት ከለና ከዓ እንኳዕ ብደቅና መንእሰያት ደቅና ተተካእና ቴንኪዩ ቢታንያ ጓልና ሕጂ እንታይ ክብል ብፃይና ዮሃንስ ብዙሕ ነገራት ዝጠቐሶ ይሰማማዓሉ ግዜ ንክቆጥብ እንታይ ዝብል ቁኑዕ ፖለቲካዊ ኣረኣታት ኣቐሚጥና እንተደኣ ኣቐሚጥና ኣለና ነቶም ቁኑዓት ዕላማታት ዝበሃላ ኣብ ተግባራዊ ኣረኣታቱ ኣብ ሕንፍሽፍሽ ኣየእትወናን እዩ ስለዚ ብዘይ ተሳትፎ ደቂ ኣንስትዮ ዝዕወት ቃልሲ የለን ብዘይ ተሳትፎ ደቂ ኣንስትዮ ዝህነፅ ዲሞክራሲ የለን ብዘይ ተሳትፎ ደቂ ኣንስትዮ ማዕርነታዊ መሰል ናይ ኣህዛብ ይኹን ናይ ህፃውንቲ ይኹን ናይ ኣረጋውያን ይኹን ናይ ደቂ ኣንስትዮ ይኹን ናይ ኩሉ ኣይዕወትን እዩ እዚኣ ኣረኣታት እዚኣ ብመሰረቱ ዘይተወላውል ቅድሚ ተኣረኣታት ጌርና ኢና ክንቃለስ ዘለና ዝብል እምነት ኣለኒ ብዘይ ህልውና ናይ ሓንቲ ጓል ኣንስተይቲ ብዘይ ህልውና ናይ ደቂ ኣንስትዮ ምዕባለ ሕብረተሰብ የለን ህልውና ጓል ኣንስተይቲ ክንብል ከለና ካብቲ ሕብረተሰብ ፈሊኻ ዝረአ ኣይኮነን ሕቶ ሕብረተሰብ እዩ ሕቶ ጓል ኣንስተይቲ ማለት ሕቶ ጓል ኣንስተይቲ ከይፈታሕካ ሕቶ ሕብረተሰብ ኣይትፍትሕን ኢኻ ኣዝያ ዝተወፅዐት ዝተጨኮነት ኣብ ምርር ዓዘቕቲ ናይ ቃልሲ ናይ ወፅዓ ዘላ ጓል ኣንስተይቲ ሕቶኣ ዘይረኣየ ሕቶ ዲሞክራሲ ክሪአ ኣይከኣልን ሕቶ ማዕርነትን ፍትሓውነትን ከረጋግፅ ኣይከኣልን ስለዚ ብቆንዱ ኣብ ምንቅስቃስ ይኹን ኣብ ፖለቲካዊ ድባብ ዘለና ይኹን እዚኣ ኢና ክንሪኣ ዘለና ማለት እዩ ብሙሉእ ሓፋሽ ዝብል ከዓ ብዙሕ ግዜ ይበሃል እንድዩ ግን ከዓ ኣብ ተግባራዊ ስርዓት ነፍሲ ወከፍ ፖለቲካዊ ውድብ ነፍሲ ወከፍ ምንቅስቃሳት ኣብ ነፍሲ ወከፍ ዝካየድ ተቃውሞታትና ብዘይ ተሳትፎ ደቂ ኣንስትዮ ብዙሕ ግዜ እየ ዝዝመረላ ክንደሳ እንዝምረላ ኣብ ሓንጎልና ረሰን ይፃላ እያ ንምሳሌ ምልክቱ እኮ እዚ መዓልቲ እዚ ሎም መዓልቲ ኩሉ ምንቅስቃሳት ኣብ ኩነታትና ኣብ ከባቢና ዘሎ ደው ኢሉ ነዛ ኣብ ፀረ መግዛእቲ ሞርዛን 30% ተሳትፎ ዘርኣየት ቃልሲ ኣብ ዓወት ከዓ ድሙቕ ተራ ዝተፃወተት ጓል ኣንስተይቲ ነዚ መዓልታ እዚ ዓሲልና ኣሎ ክንውዕል ዝግባአና ስለዚ ክሳብ ክንዲ ምንታይ ኣብ ሓንጎልና ሰሪፁ ኣሎ ንሕቶን ወፅዓን ጓል ኣንስተይቲ ምስክርነቱ
ዝውሕር ተሳትፎ እዩ ዘርኢ ማለት እዩ ካባና ተንደቂ ኣንስትዮ ጀሚርና ውራይናን ዋኒና ክንሱ ባዕልና ዘይተሳተፍናዮ ባዕልና ዘየላዓልናዮ ንኻሊእ ኣካል ክንወቅሳ ይንኽእልና ስለዚ እዚ ሕቶ እዚ ተንደቂ ኣንስትዮ ክንላዓለሉ ክንነቕሓሉ ክንርድኣሉ ኣለና ሕቶ ሕብረተሰብ እንተልና ከዓ እንታይ ማለት እዩ እቲ ህፃን ቆልዓ እቲ ወዲ ማለትና ኢና እቲ ወፅዓ ካብ ኣኮታትና ካብ ሓቦታትና ካብ ኣቦ ሓጎታትና ካብ ሰብኡትና እዩ ዝመፀና ዘሎ ካብ ካሊእ ኣይመፀናን ካባኻትኩም እዩ ዝመፀና ዘሎ እዚ ማለት ግን ኩሉ እቲ ወዲ ተባዕታይ ወፃዕን ጨኳንን ማለት እዩ ኩላ ሰብ ጓል ኣንስተይቲ ከዓ ካብዚ ነፃ ማለት እያ ኣይኮነትን ወፃዕቲ ደቂ ተባዕትዮ ኣለዉ ቁኑዓቲ ቃለስቲ ጀጋኑ ኣብ ፍትሓዊ ሕቶና ደው ዝበሉ ኣለዉ መሳርሒ ዝኾና ደቂ ኣንስትዮ ኣለዋ እኳ ደኣስ ነቲ ወፅዓ ነቲ ድሕረት ዘመጉሳል ዝውድሳል ደቂ ኣንስትዮ ኣለዋ ካብዚ ነፃ ዝኾነት ንፍትሓውነት ደው ዝበለት ጓል ኣንስተይቲ ከዓ ኣላ ስለዚ ደቂ ኣንስትዮ ኣብ ውሽጢ ፖለቲካዊ ውድባትን ተቃለሳሉ እዚ ኣብ ነፍሲ ወከፍ ምንቅስቃሳትን ማሕበራትን ዘሎ ተንቀሳቀሳሉ ቆልዓ ብንእሱ ቆርበት ብንሑስ እያ እቶም ደቅና ብፍላይ ደቂ ተባዕትዮ ኣብ ዕሸል ዕድሚኦም ሰብኣይ ማለት ፍቕሪ ዘርኢ ስድራ ቤት ዝሓቁፍ ንጓል ኣንስተይቲ ዝከናኸን ንደቁ ዝከናኸን ፍቕሪ ዝህብ ህይወት ዝህብ መቐረት ናይ ፍቕሪ ዘስተማቕር ማለት እዩ ሰብኣይ ማለት ካሊእ የብሉ እታ ትነብዕ ዘላ ተጨኪና ትቃለስ ዘላ ጭኩንቲ ጓል ኣንስተይቲ ኣብ ጎና ኮይኑ ንወፃዓ ወፅዑ ዝገብር ማለት እዩ ንስቅያታ ስቅያቱ ዝገብር ማለት እዩ ንቃንዛ ቃንዝኡ ዝገብር ማለት እዩ ኣብ ነፍሱ የእትዩ ነቲ ሽግር ዝርኢ ማለት እዩ ሰብኣይ ማለት ሰበይቲ ማለት ከዓ ሓብሓቢት ኣፍቃሪት ኣላይት ማለት እዩ ኣላይት ክንብል ከለና ግን ንሳውን ክመራ ከሎ ዝርዳእ ኣካል ምህላው ማለት እዩ ስለዚ ምእላይ ካብ ክልቲኡ ፆታ ዝፅበእ እሞኒ ኩላህና ኣብ ምእላይ ኣብ ምሕብሓብ ኣብ ፍቕሪ ምሃብ ኣብ ንወፅዓ ኣብ ምርዳእ ኣብ ፍታሕ ናይ ወፅዓ ኣብ ምድላይ ኩላህና ማዕረ ክንሳተፍ ኣለና ስለዚ ናይ ሎሚ ፃውዒትና ደቂ ተባዕትዮ እንታይ እዩ ነተን ፀረ ወፅዓኽን ፀረ መሰልክን ትቃለሳ ዘለኽን ደቂ ኣንስትዮ ኣብ ልብኽን ተመልስክን ነቲ ካብ ዓድኽን ምንባር ከሊእክን ኣብ ፍቆዶ በረኻታት ከድክን ብዝኣመንክንኦም ሰብኡትክን ትቕተላን ትሕረዳን ዘለኽን ደቂ ኣንስትዮ ውን እንተኾነ ንስኻትክን ትድሕናላ ሃገር ክትመፅእ ተርኣ ኮይና ብፃይ ዮሃንስ እንታይ ኢሉ እዩ ነቲ ኣብ ዓድና ዘሎ ወፃዕ ስርዓት ብቅላስ ኢሉ ከቢርና ኣብ ዓድና ክንነብር የኾና ጓልና እንተሰሚዕኩና እንታይ ኢላ ኣብ ዓድና ሓንቲ ካብተን መግለፂ ዘቕረበት እያ ኣብ ዓድና ከቢርና ክንነብር ክንወልድ ፀሊእና ኣይኮናኒ ካብ ዓድና ሃፂልና ክንወፅእ ዝገበረና እዚ ኣርሜናዊ ስርዓት ኢላ ስለዚ ክውድእ ስለዚ እንታይ ክብል ዝደሊ ዘለኹ ኣነ እጃኻትኩም ነዚ ሕቶ እዚ ዋኒንኩምን ውራይኩምን ጌርኩም ኣብ ምቅላስ ዝውለዱ ደቅና ህፃውንቲ ቆልዑት ከዓ ኣብ ዕሸል ዕድሚኦም ንደቂ ኣንስትዮ ምኽባር እምበር ንደቂ ኣንስትዮ ምንዓቕ ዘይኮነ ሰብኣውነት ዘብል እንዳምሃርና እንዳኸብከብና ክንከይድ ኣለና ነፃ ዝኾነ ሕብረተሰብ ምስ ንፈጥር ኢና ወፃዕን ተወፃዕን ዝጠፍእ እሞኒ ካብ ዕሸል ዕድሚኦም ንደቅና በቲ ድሕር ባህራዊ ምስላታት እናመልመልና ነዕብዮም ዘይኮነስ እንታይ ደኣ ፀረ ድሕረትን ፀረ ወፅዓን እናቃለስና ነታ ጓል ኣንስተይቲ ይኹን ነቲ ወዲ ተባዕታይ ከነዕቢ ሓበራውን ዴሞክራሲያውን ዝኾነ ስርዓት ንተክል በዚ ኣጋጣሚ መዓልቲ እዚ ይላቦ ይቐንየልና ነዚ መዓልትና ዝፈርኩም ደቂ ተባዕትዮ Next is Alganesh, Professor Alganesh Asfaha. يغنيلنا بزمسانا مهلاوكي. مجمريا المولو حفتي كمسجنا دلي كبلو زدلو هو بدم بغير عسل زغلص اطو بزو حيزار من يبزعبو كم اون تحونا يوحنس تزاربو بخفيل قنوعيو ግን ኣነ ከም ዝመስለኒ እዛ ተጋደልቲ ደቂ ኣንስትዮ ትምህርቲ ስለ ዘይነበረን ትበሃል ሓሶት ምዃና ከረጋግፅ ይደሊ ሓሲኹም ብከምኡ ትብልዎ ዘለኹም
إتوم أودات كخسع خندي تمهرت نيرومي رابع كفل زدبر جنرال ديكونن دلو توهبو سلازي بتجزيتي دك نستيو تماهيرين كلية أتواني خنا هاي سكول أي وداني خنا نبت أسحقو نيروونيو بس حقو أن بتفاليو ناتن كا ثقاليسان كباتهم نلعب جيرانين إذا مخنيات زي أيتهابونا أيتمهران سلز نبرة بتمهرت سلز جودة لازم بهالمخنيات كنسمعيني دلينا أيتهابونا نحنا حج ذلينا زي خونه يكون مخنيات يهابو زي خونه يكون زربا يزربو إتي سمسيف نايقولن ستيتي زعبيلو سلز خونو ببقم ببحقنا زتجابر سلز خونه موسى سلز عبيهم إتي تسقطت كقد فوي كلون يوم نعاتهم كن قد فون خيلينا طعيات هالنا زبلو دك تبعت اليوم كا تمهرتي وهبهم يمهارو إتي معرنتنا يقول لنستيتي معر ود مخانا فترت مخانا كم حنقول كم زلوا كم كتمهار كم تخيل عدى دقم عدي سبعد زقبرتهم كأول لنستيتيا كابزن اللعلي يلن كن أمولو علم فاليو نحن زين فلت سلازخونا كل جزية دك أنستيون رجعت علينا مالتيو سلازي نحنا ناتنا فاليو أمينا سمسيف كنكون زيبلنا مخانا فلتنا كنك على سالنا تقال سنا خانا بدك أنا خنا حلفوا لنا إذا حجي دعبياد اللو هدكي بخوم ديت مهرانيرن دي جبرانيرن قال الستيتي بجزاء أب وشاطئة زبهال نجر كي سمع حدا رخب لكن يدلي تقنعوا ندارنا نحنا حيلي إذا دلي كابكال سب كنت صبي بلن تخيلهم تم دقنان تم صبوتن تم حواتنا تم أبوتاتنا كحجز تخيلهم كا سلام نقولهم يمسوا خبل يزدلي بحسر زبالة زخبليه خنا قصود عليكم كن يوهانس جن قوم زعم السلة زروا أيتزارونا أيتمهران نيران زبال يلن أصحاب كلنا يأمرون لنا حيل لنا أرئناكم ينخا أنا قط زي تجادلكم تنتجادل أرئناكم سلازي إذا أنا جرزي أخي تقبلها أيتمهران زبال نجر بتمهرت تحتها سلاز نبرة كي تقبلها سلازي اللي أخ نجركم يغني اللي يودي له لنا بروفيسور هجي نفتي استخن ملسي حدا انتينا نيناتي نزي تشرحو انتا إزبل أم نفسه كف عسر تدقسي والنسي more unite and violence against women هني أتهجرحو هجي نزا تشرحو زي أكون مقبال انتا خنقبر لنا خمدقا نستيو أبقى كزارب دلي سلمتايسي تي نقبرو حجي نفتح عندها كورنا نخيد نعمنا تابت فيديوهاتنا انتينا نينا ننعد حيد كام دقاف تندق نستيو أي تحفرة أي تفرحة تشقر كنت زاربالو نخلوت ممهارك وخون إلنا نينا مو أبزي فتح نتوكر كبلي ليه انتينا هنقبر زلنا قتلتات بزحلو بسبعات قتيلة يبزحلو مو انتينا قبر أب أستي نتوكر هجي أبرهالي دحرو مع الشو سولومون دحرو تسقى هيوت كمي تخنا thank you كوثر سلازة الزخاخر كني أنا حصرتي الناتي رئيتوتات اتي كنحجز كلنا تساعتلو إلو زتبقس قالسس سقع حجي فرزي مركاوي ذا زاربنا زلو برقت نحنا اب دياسبورا كساب زهالونا اتي تشاف بالحي من قسقاساتنا نتي اللوكال نتي نحنا ننبرلو زلنا حلواتنا يدق انستيو خطوكر اب حدا شنف نتي بعد زلوا خا انتاي كنقبر نخيل حجي ابز دياسبورا أنا بزوح بوليتيكاوي مجلس تاريخنا دو انتاي نقبر دو رود ماب نت منقست دو زبل
خمين ودق يزارب سب حانتي أتبقى زسام على مس حربينيا يوهانس أب دياسبورا سني نخل إرتراو زحقف كوميونيتي خهلونا اللوه بعال عاد انجليز بعال امريكا دنجيكم اللهم نحنا بكالغار خماي ازلهنا ب10 تقلت عامت مريحناكم الللا እዚ ኮሚኒቲ ከምዚ እንከሎ አቋሙ ግን ብዛዕባ ናይ ደቂ ኣንስትዮ ወፅዓ በቲ ግቡእ ንሕና ከነስተምህረሉ ከነነቃቃሓርሉ ኣይበቃዕናን ኣለና ስለዚ ኣብ ዲያስፖራ ተቀዳመይቲ ክንገብራ ዘለና ኣዋልድናን ደቂ ኣንስትዮናን ደቂ ተባዕትዮናን ኣብቲ እንነብረሉ ኮሚኒቲና ኣክቲቫት ምዃን እዩ ደቂ ኣንስትዮና ይኹን ደቂ ተባዕትዮና ብፍላይ ቁሩብ ቀለም ፀገብ ተኾንካ ትጠፍእ ኢኻ ሎካሊ ቅድም ከነድምዕ ክንክእል ኣለና ኣብ ምንቕቃሕን ኣብ ምስትምሃርን ብጉዳይ ወፅዓ ደቂ ኣንስትዮ ነዚ ክንገብር ድማኒ ኣክቲቭሊ ኢንቮልቭ ክንገብር ክንክእል ኣለና كندي مئتاوتنا بزعبا وزعا دك انستيو كندي ديسفانكشنال فاميلي استفاتيرو له بزعبو فتح خنقرب لنا اب كوميونيتينا افت لوكال نبرو لختماتاتنا من نققحنا استمرو نودن maybe less سلازي حجي تقداميتي اتكرو ختكم زلوا أبتن إن نبرلن زلنا كتماتات بخنياتو حيلنا عقمنا ندياسبورا زلو كركبي زخيل أبزي أنت تكورنا بن كالا أيتي بعند رؤسو تتسأقم أب عدي زي مهلاونا بزح كنو قامتولو زقبقنا معالتاوي كان عريز قبقنا رحيقنا سلازلنا انتاي كنقبر لنا كل من سئنا يدي تساقمنا زي اتسرعات يقبلنا كلها نسامع معلونة بيزي يا مش دير شغل مينيمام بوازو حدو كنقبرو نخيل نزي سرعات سلطانون حزب خركب اتا مينيمام كنقبرا نخيل قالسي نقبر سلازي لنا ايو اتا مينيمام ادمعيت يزبلا انا حجي كله ندياسبورو يخون نويش تعد زلو اب كبد حزب طبيحنا اوطينا نزاربلو ميديا سلازي بلنا ايو كتلمني خاتوعل تم تحتم دماني مني خايم كلالي يزدليو انتاي تحس تحسكا تمص كمان اي حطو الكانيون سلازي اتا مينيمام كنقبرا نخيل نقبر سلازلنا اتا مينيمام كنقبرا نخيل دما حانتي طعيتي نهزبي زتكورت ميديا مخفاتيو دك انستيو نزين تتعاطي كنالو دماني يقالات افي زبل امنت علني يقني يلي بورخ مشات Thank you معشو بدي حرقو الشيء مجمرتا كبرت هذا اللي نقعد ما نبزي تاريخاوي علت زي بحبار مساخن تساتيفنا حسابكم نسمع بمقالنا بلبي مسجن يغني اللي احصر بلا كم فتح بطاق اندس نزي اب وش 10 دقائق ناي اب دك انستيو زبصح ነገርስ بخمي يططو نبل نابتبل نام متقاريو እዚ ኩሉ ዘጋጥም ዘሎ ሽግራት እንድሕር ርኢናዮ ኣቀዲሙ ክግለጽ ጸኒሕን ይርኡ ጠንቂ ጸገም ናይቲ ካብ ዓድና ዘባራረናን فقد بحرن مدربدان زي تدلي حماق كغاطمنان كاو زمصانايو تروما دماني ابزي سدت دما ناب زي تدلي زي تلمدن زي نفلطون باهلن اكايدان
ዘእትወና ከም ዘሎ ከስተብህል ክኢለ ኣለኹ ስለዚ እቲ ምቅታል እቲ ምበኣስ እቲ ሓዳር ምፍልላይ ዋላ እውን ናይ ስነ ኣእምሮ ፀገም ጌርካ ኣብ ሕማቕ ምውዳቕ ካብ ክልቲኡ ፆታ ኣብ ስደት ብብዝሒ ንሪኦ ኣለና እዚ ድማ እቲ ብሳህራን ባሕርን ዝመፅዎ ኣብኡ ዘሕለፍዎ ኣብኡ ዘጋጠሞም ሽግር ዝመፀ እዩ ኣብኡ ፀንሐ ዓመፅ ኣብኡ ፀንሐ ኩሉ ዓይነት ዓመፃትን በደላትን ገና ስለ ዘይጠፍአ ኣብዚ ክፃወሩ ይክእሉን ኣለዉ ንዝኾነ ዘጋጥም ፀገም ቀልጢፍካ ናይ ምሕራቅን ቀልጢፍካ እንተኣሽ ምኳንን ምስቲ ኣብ ስደት ዘጋጥም ናይ መነባብሮ ክብደት ኣብ ዘሎን ተደጋጊሙ ኣብ ምቕታል ምባእስን ምትንርራምን ይበፅሕ ኣሎ ስለዚ ከም ፍታሕ ኢለ ዘቐምጦ እዚ መንእሰይ ወለደና ካብ ጭንቀት ተፈጢሩ ኣብ ጭንቀት ዘሎ ስለ ዝኾነ ነዚ ብኣስተምህሮ ኣቢልካ ክርድኣሉ ዝኽእል መንገዲ ጌርካ ካብዚ ሽግር እዚ ክወፅእ ብክኢላታት ናይ ትምህርቲ ወይ ምክርታት ክህቡ እንዳዓደምካ ገለ ለውጥታት እንተትግበር ምክንያቱስ ትወዲ ዝውፅዕ ዘሎ ሓውና እታ ትቕተል ትውፅዕ ዘላ ሓብትና ኩሎም ናትና እዮም ዋላ ክንደይ ደቂ ተባዕትዮ እውን ሓቂ ምዝራብ ዝፈልጦም ኣነ ብኣካል ስሒቶም ኩሉ ሓንጎሎም ተኣሽምኦም ኩሉ ሂወቶም ነብሶም ከኣልይሉ ዘይክእሉ ምስ ዘለዎ ክብደት ናይ ስደት ኣብ ሕማቕ ዝወደቑ ዝፈልጦ ነገር ኣሎ ስለዚ እቲ ዘሎ ፀገም ከመይ ገይሮም ክፃወርዎ ክእሉ ናይ ምምኻርን ናይ ምምሃሃርን ዕድላት ፈጢርካ ነቲ ሕማቕ ዘይተደለየ ዓመፃትን ቅትለትን ዘጋጥም ዘሎ ክቅንስ ክጠፍእ ወረ ትምህርቲ እንተትግበር ኩላህና ነንውፈሉ ንነፍሲ ወከፍ ደቂቕ ከምታ ንብላ ዘለና ንዓኣ ክነድሕን ነፍሲ ወከፍ ፃዕሪ ናይ ትምህርትን ዓቕምታት ናይቶም ሰባት ክዓብን ንቕሓቶም ክውስኽን እንተንገብር እታ ኣደ እታ ሓብቲ እታ መርዓት እታ እሳ ያኮን እሳ ብዘይ ንሳ ክነብር ከምዘይክእል ክፈልጥ ክኽእል በታ ትስምዖ በታ ወላዲቱ ሓብትላቶ ናፍቆት ኣለዎ ንመን ይወቅዕ ኣሎ ንመን ይቐትል ኣሎ ክርድኦ ዝኽእል መንገዲ ጌርካ እንተትቕየር ናብኡ ጎስጓስ እንተትግበር ከም ትሒዝክንኦ ጀሚርክንኦ ዘለኹን ኣዴታት ኣሕዋት ኩልኹን ድማኒ ሕብረት ድልዳለ እንተትፍጠር ምክንያቱ ዝፀገም ኣቐዲሞም ክጠቕስዎ ፀንሑ ነቲ ዝዕምፅ ደገፍ ዝህባ ባንዴርኡ ኣርቲፊሻል ገይረን ክዳነን ቀይረን ክንደይ ንሪኦ እውን ኮለና ነቲ ዓመፅስ ቀፅል ዝብል ቅተሉና ዝብል ስለዚ እቲ እንተወሓደ ተወሓደ እቲ ናይ ፖለቲካ ራእያታት ይትረፍ ድሓን ንሳተን ደገፍቲ እቲ ስርዓት ዋላ ክኾና ክእለ እየን በዚ ውደባ እዚ ብደቂ ኣንስትዮ ብምዃነን ኣብ ማሕበር ደቂ ኣንስትዮ ተጠቀምቲ ንመሰል ስለ ዝህልወን ብትኽኣለ መጠን ኣዴታት እውን ክትድልድላ እንተትኽእላ ንዓኣተን እውን ክስሕብአ እንተትኽእላ በዚ ማሕበር እዚ ነፃ ማሕበር ስለ ዝኾነ ኣብኡ እውን ኣትኩርካ ገለ ዓቕምታት ናይቲ ጭቋኒ ስርዓት ክጓደል ስለ ዝኽእል ሓውሲ ናይ ፍታሕ መንገዲ እውን ክኾንና ስለ ዝኽእል ምበልኩ ስለዚ ብፍላይ እታ ጎስጓስ ግን ከምዚ ሓውና ማዕሾ ክብሎ ፀንሐ ሜድያ ፈጢርካ ኣስተንፍሮ ዝበሎ ኣትኩርና ናብዚ መንእሰይ ወለዶ ብፍላይ ሓንቲ ዝፈልጦ ነገር ከምዘየለ ኣብታ ክፈልጠላ ዝኽእል በሪሩ ወፂላ መዓት ፀገም ስለ ዝሕለፈ ኣፍልጡኡ ክብ ዝብለሉ ጎስጓሳት እንተትግበር እሞ እቲ ፀገም ብኡ ክቅንስ ይኽእል እዩ ዝብል ግምትን እምነትን ኣለኒ የቐኒየለይ ነቲ ዝውሃበኒ ዕድል የቐኒየልና ኣብርሃለ ፅቡቅ ኣለካ ብኩሉ ሸነኽ ደቂ ተባዕትዮኦም ደቂ ኣንስትዮኦም ንኩሎም ኣስተምሮን
ምልዓልን ክግበር ዓብ ግደ ኣለዎ እሞ ይቐኒልና ድሕሪኡ ፀጋ ሂወት ከመይ ቀኒኽን ድሓን ደቐኒኽን ንኩልኩም ሰላም ይብለኩም ቀንዲ ግን ፀጋ ዮሃንስ የቐኒልና ነዚ ስኒትና ዳትካም እትትገብሮ ዘለካ ኣውፍያትን ኩሉ ትገብሮ ዘለካ ብጣዕሚ ዝሕጉስ ነገር እዩ ኣብ ጎንና ኮይንካን ላዕሊ ታሕትን ትብል ዘለካ ብጣዕሚ የመስግን ናይ ልቢ ምስግና ተቐበል ብካልእ ኣዘራርባ ኩሉ ወዲኦሞ እዮም ኣነ ግዜ ክሕልፍ ኣይደልን እየ እታ ትምህርቲ ዝብላ ዘለካ ሓቂ እዩ ንሳ እያ ክዛረበላ ደልየ ነይረ ብክልቲኡ መንእሰይ ክልቲኡ ሃዋሲ ነገር እዩ ዘሎ እቲ መንእሰይ ብወገን ደቂ ኣንስትዮ መንእሰያት ብወገን ደቅና ደቂ ተባዕትዮ መንእሰያት እውነይ ናይ እምሮ ጭንቀት ናይ እምሮ በሰላታት ኣለዎ ነዚኦም ግን ከመይ ጌርና ኢና ካብኡ ክነውፅኦም ንኽእል እንድሕር ኮይኑ ከም መደታት ከም ፀጋ ሂወት ግዜና ጥፊእና በቢ ዘለና ኣብዘ ዘለና ከተማ እስተምህሮ እንዳሃብና እንዳቐረብና እተን ደቂ ኣንስትዮ ከዓ ንጎረቤተን ንሓዋተን ከምዚ ይኸውን ኣለኹ ከምዚ ሽግር ይረክብ ኣለኹ ኢለን እንድሕር ካፍላ ጀሚረን እቲ ነገር ክዕረ ክእል ግን ኩሉ ግዜ እሱ ኣበይ እቲ ወዲ ተባዕታይ እዚኣ ካበይ ከይትሓልፍ ኣነ ከዓ ካበይ ከይትሓልፍ ኢልካ ብህልልኽ ዝኸይድ ሓደ ነገር ኣብ ሓደጋ ዳዕሎ ዘውድቐካ እምበር ንረብሓ ተኣሽሙ ይኮነን ግን ብዛዕባ ናይተን ኣንፃርና ዝኾና ምስ ህግደፍ ዘካይዳ ዘላ ኣደታት እንድሕር ኮይነን ነዚአን ሕልነአን ሸጣ ሰባት ስለ ዝኾና ሕልነአን ሸይጠን ነቲ መንግስቲ ንሓደ ንቕንቕ ዝበለ ወዲ 80 ዓመት ምህረት ዘካናኻና ዘለዋ ንዐን ዝተምህሮ ይበን ግን ኣስቦን ኣነ ስጋዕ ሕጂ ሱሳ ሰብ ነርና ሱሳ እሞ ከዓ ነዚ ኩሉ ወርሕሙ መላእታ استمهروا عند هاوي جزئين أطفئن حواسنا عندها تبهلا خلاص سلسة سبت راح كنبل بتعمي زحزن كم دك أنسي خمس أجايوت أنا تعنا رخيبة يكون قلنا زي حج أخي بعتيه حيمي قنينير جن نبعل تسجع حفتين ني كارسر قالين نزا قالي ماني دكنا نعن مورال كخانن أنا خا أنت تزارب كس قربتي تسفخون النعنبر ولا حنت أنا تزاري بزوم أنا قريب اللي زبها المغنيات يلن جن بالتخالمة أن نحنا السخونة كم دقة تبعتيهم أستمهرو نداس أوعخا ني عندني زي سنت دات كامي زي بريشر زي قبرلكا نتو دقة تبعتيهم هم هرزو دوليو دق أنا شخم هراز دولي الله بزحات مهراتنا يا لوانا بب معلت ندمت أخا أفتان تعشمه ولا حمش استمروا بزعبا نايدك أنسين دحرك بعد الليل بزقا نايدك أمك أخمزي خد قبر لكم كم بخمزي إنا نحالفه وخمزي ندات حقق أفكات زي كون كان ندات نحالنا نفكا ندات قارج أخا زي كونس ندات حلالفكا نسوخ الزارب كله من البعد تحافتي حيل تحريلا تحاويكا وصيلو دقه نفاس تهاري من دحر مجي تا نجر كتعرى تخيليا كم دي عندالكو عدمان تعناني هابكن نقاتل تقعزو نوحيو جن تعام يزولو عبعد هالو زولو كيبرقوقنا إذا سلام تبهال ننحرحرنا خبرت كوهاب ندحر كوينو منسينا حدار كهلو ندحر كوينو ህዝባጉም ህግደፍ ዝበሃል መንግስቲ ከይጠፍአ ህዝቢ ኤርትራ ድሕነት የብሉን እዩ ብዓድኹን ብመሬትኹን ዋላ ኣብ ወፃእኑ ሃሉ ገለና ሃሉ ነዊሓ በትሩ ነታ በትሩኹን ቆምጣን ድሕር ኮይንና ግን ኣብ ናቶም እምባስታት እርሹ ክዕፆ ከም ዘለዎ ነፍሲ ህወከፍና ርእቶና እንዳሃብና እንዳተዛረብና ርእቶታት እንዳቀያየርና كلناتهم مأتو زخانة مأتو جنزب زقبروا ما زخانة بعالات كم زي قبروا كن عاصوهم كن فتنا علنا كم دك أنسيو. Thank you.
يغني مجمريا سلامتا نخلهن ناب حقتي تقبر أدلهن وفري عبي أقداسي نلوت خمان زعدميو قدام التحبار ما اللي بنسأل لخونا يكونن اتو قداي أمونغو تبعتاين قال نستيتن سلزخونه ناي كلهنا وراي ناي كلهنا صقم ناي كلهنا نفتحني يخلو ما تدخل أبتي قند خملة غير حدا كنتاتنا نزبل نعملت نحنا بنعشتنا في الناس عدي كتعبوكم ولا بكتما نسعى مستدراخا خينكا امو بناي ولدي مقنحتي تكساس ويمعلو ويا وخلون تفطرو مستدراها بأخبرت فريخا سلا تعبي ناساتهم حنت قال اخلتي نتي زقاقي ناب نور كملس قدام انا زي حجي دحراي مسئي زلو كاب قالت جميرو እንደገና ናብ ስደት ካብ ስድራ ተፈልዩ ስድሩ ኩንዲ ሆስፒታል ደዕብይዎ ከም ልክዕ ከም ናይ መጋርያ ከብቲ ተፍሪ ዘለኻ ኣብ ክፍሊ ታዕሊማት ተደራሪቡ እሞ ንሞራልኒ ንስነ ስርዓት ዘይኮነስ በጀካ ነቲ ናብኡ ዘፈሮም ዘድልዮ ዕላማ ተደይ ኮይኑ ናይ ንዓኣቶም ናይ መጻኢ ዕድሎም ስለ ዘይርኢ ንሳቶም ካብ ኩሉ ተሓሪሞም እዚ ካብ ኩሉ ተሓረምዎ እቲ ዝያዳ ትሞራላዊ ትዕግስትን ካብኣቶም ርሒቑ እንደገና ኣብ ስደት ነቲ ዝተሓለፈ መከራታት እዚ ኩሉ መንገዲ ተጋጠሞም ኣብ ኣካላቶም ብዙሕ ፀገም ስለ ደምፀ ብሕልፍማ ናይ ኣእምሮ ንዝኾነ ነገር ክዕገስዎ ዘይክእሉ ብቐሊል ኣብ ከም ሓዊ ባዕ ዝብሉ ስለ ዝኾኑ እታ ንእሽተይ ጌጋ ክተሓላልፉ ኣይክእሉን በዚ ምክንያት እዚ ኣብ ዝኾነ ፀገማት እንደገና ተሰደድዎ እውን ካብኡ ተዳራሪቡ ድመፅእ ዘሎ ፀቕጥታት ምፃሩ ብምኽኣሉ ምስኣኖም ነታ ንእሽተይ ናይ ሓንሳብ ንክራኸቡ ድፈተንዋ ናብ መሊሻ ናብ ዓውደ ኩናት እናተቐየረት እቲ ወዲ ተባዕታይ ማ ናይ ተፈጥሮ ኣብ ፊዚካል ዝኣምን ስለ ዝኾነ ንሱ ከም ሓያል ኮይኑ ድምስል ስለ ዝኾነ እታ ስጉምቲ ንሱ ኢሉ ወስዳ እምበር እታ ጓል ኣንስተይቲ ኣይትወስዳን እያ ዋላ እኳ ንዕኡ ድተናኽፍ ወይማ ኣጂቴት ዝገብር ተምፅኣሉ እምበር ናይ ኢድ ናይ ጓል ኣንስተይቲ ተሓወሶ ናይ ገበን ኣይረኣናን ዳርጋ ስለዚ እቲ ንሓና ሕጂ ብሓፈሻዊ ስደትኒ ነፃ ካብ ዓድና ርሒቑ ዘሎን እዚ ኩሉ ተደራሪቡ ደምፃልና ዘሎ እቲ ቀንዲ ፍትሑ እኳ ነዚ ዘሎ ስርዓት ናብ ኩሉ ዘብፅሐ ንዕኡ ምውጋድ እዩ ንሱ ድማ ኩላህና ተሓባቢርና ተባዕታይ ኣንስታይ ዘሎ ከም ኤርትራዊ ሽም ውድባ የድሊ ወላ ካልእ የድሊ ከም ኤርትራውያን ኮይና ተገዲስና እዚ ራህዋ ናይ ኩላህና ስለ ዘምፅእ ኢድኒ ጓንትን ኮይና ብሓደ ዘድምዕ ትርጉምቲ ክንወስድ ክንሓብር ኣለና ክንተኣኻኸብ ኣለና ክንዛተ ኣለና ነዘን ኣሕዋትናማ ብኣኽብሮት ክንሕዘን ናይ ግድን እዩ ብዝተረፈ እቲ ተዓባባይ ንበይን እዩ ንገዛእ ርእሰይ ኣነስ ኣብቲ ቤት ትምህርቲ ናይ ደቂ ኣንስትዮ ዘለዎ ማዕረ ወይ ብዝያዳ ዝኾነ እቲ ቁፅርና ካብኡማ ብሓደ ኣብ መፅናዕትን ኣብ ስራሕኒ ናይ ሓባር ምክፋል ስለ ዝነበረና ሓደ ሓሳብ ስለ ዝነበረ እቲ ወዲ ተባዕታይን ጓል ኣንስተይትን ድብል ፍልልይ ኣብኡ ኣይነበረን ፍቅሪ ኣብኡ ዘሎ ዋላ መምሃራን ካማኸን በቲ ፍቅሪ ካሪኦምሲ ወኣንታ ንስኻትኩም ብሓደ ስታይ ዘይተሓስቡ መደብ ድብላሉ ኩነታት ዝነበረ እዩ ሕጂ እንታይ እዩ እቲ ተዓባባይ ማዕረ ክንደይ ወሳኒ ምዃኑ እቲ ካብኡ ምፍላይ ካብ ናይ ዓበይትን ናይ መምሃራኒ ማዕዳ ዘይብሉ ምፍላይ ድማ ንትልሎ ሽግር ውስኸሉ ስለ ዘሎ እዚ ጀሚርክንኦ ዘለኽን ትዛዓበየ እዩ ንሕናማ ክንስዕበን ክንድግፎን ከም ዘለናይ ከም ዝበልዎማ ኣስተምህሮ እቲ ቀንዲ ፍታሕ ለውጢ ደምፅእ ንወዲ ሰብ ትምህርቲ እዩ ናብቲ ቁኑዕ ምምላሱ ነብሱ ክሓድር ከም ምኽእልኒ ስለዚ በዚ ከይተሓልና ክንቅፅሎ ዘለና ጥራይ ማለት እዩ ብዝተረፈ ናይ ግድን ኣተሓሳሰብ እዩ
يغني لي قدامي نجر صقا هيوت كما سكنا كده لي كم أون كوسر زخاخر كنا نزام معلتي زي أخم تعمتوي مع شو نزبله بتعمي زي مسكناكي أنا بزح زبله نجر يلا مخناتو زح سبعة سلزلو حسابات كأقرب سلزخيل أقدمنا نزي زبقس كنا أو من قصاص يوهانا خلكن فاتو بزي دك أنستيو أب حدا حدا تسب لوت إيه كله أي كلين حمسة خب ميتي هزبها أو إنك زخون يكون معبالي لوت إيه بكل مدات أب تمرتي دي التكنولوجي دي أب ديمقراطي دي أب فتحي كله سلزي خيل نربحها تقلال لنا حدا حبر تسب ناي دك أنستيو مثل نخلو كنا هنك على سلزلنا قداي فلاي من قصاص دك انستيو نعاخات كنت راي وين دك انستيو راي زملكت زي كونسي نعنا وين دك تبعتيوني ملكتنا حدا تفوترنا ون اكلنا دك انستيو تي كروموزومسناتنا اكلنا دك انستيو سلازلنا كلاي نجر كا تنفتوان نفقران عدينا خا قال ستيتس لزغونت تنفتوان نفقران قالنا خا قال ستيتس لزغونت حفتنا وقال ستيتس لزغونت نخلنا يملكت ولا كان عاخات كن بقدامنتي ملكتها كن تغونه سلازي ابزي قداي زي كلنا كنا عمو زلنا قداي سلازخونه كلنا خا بحبار كنسبخ زلنا قداي تي نفتحي زقالس انت دا خوينو قدنتا يكون قال نسيت رايك تكون زلوا وتبعتاي ون ني عمص كصيا في زلوا سلازي زقالس زي ناي كلنا قالس غيرنا كن وفرو لزمنا قداي بهلاي اتي اب ارترا زلو ጭቆና قداي نكرتي ጭቆና بمسرته عاد خستاين ديو انترناشنال فينومينا ايو اب ارترا طراي زلو ነገር አይኮነን ዶሜስቲክ ቫዮለንስ ሙሉ ዓለም ኣሎ ስለዚህ ከመይ ጌርካ ትቃሎ ሰንዑ እዛ በጊስክኖ ዘለኽን ሓደ ካብኡቲ አጋባቢ ግን ኩሉ ኻናቱ ፍሉይነት ስለዘሎ ኣብ ኤርትራ ከመይ ይመስል ተዳይልና ክልተ ነገር ኣሎ ሓደ በመሰረታው ዝኾነ ናይ ደቂ ኣንስትዮ ጭቆና ወይ ዓመጽ ኣሎ ካላእ ከዓ ተዓመቲ ስርዓት ዘምጽኦ ወይ ንሱ ዘስዓቦ ጭቆናታት ኣሎ ምሳሌ እቲ ሕብረተሰብ ናትና ንፍተዎ ንጽላእዮ ናይ ፓትሪያርክ ሶሳይቲ ጓል ኣንስተይቲ ብዙሕ ዘተባብዕ ኣይኮነን ጓል ኣንስተይቲ ኣብ ትምህርቲ ድዩ ኣብ ስራሕ ድዩ ደሞዛ ውሕድ ኢኮኖሚካሊ ኣብቲ ቁጠባውን ቨሪ ዲፐንደንት ያ ካብ ሰብኣያ ድዩ ካብ ስድራ ቤታ ዲፐንድ ዝገብር ስለዚ እዚ ስለዝኾነ ንሳውን ኩሉ ግዜ ተወፂዓ ርእሳት እናትኸደሉ ኩነታት ስለ ዘሎ እዚ ለውጢ ክግበር ክኽእል ኣሎ እዚ ለውጢ ዝግበረሉ ከዓ ኣብ ኣተሓሳስባና እዩ ለውጢ ክህሉ ዘሎ እዚ ካብ ገዛና ይጅምር ማለት እዩ እቲ ለውጢ ክህሉ ዘሎ ኣብዚ ኣብቲ ዲቴይልስ ክኸይድ ኣይደልን ሓደ ካብቲ ናቱ ግን ምሳሌ ኣብ ትምህርቲ እኹል ዝኾነ ተሳታፍነት ክህልዎን ከም ዘለዎን ኣብ ስራሕ እውን ዓመፅ ክህሉ ከም ዘይብሉ ናይ ደሞዝ ፍልልያት ክህሉ ከም ዘይብሉ እዚ ኩሉ ጉዳያት ገለ ክንሰርሓሉ ዘለና እዩ ግን ሓደ ነገር ክንፈልጦ ዘሊ ንዓና ከም ኤርትራውያን ከዓ ሕጂ ብፍሉይነት ዘገድሰና እንታይ እዩ ንሕና ሓደ ጨቋኒ ስርዓት ኣሎ እንዲ ኤርትራ ብዙሓት ክብልዎ ፀኒሖም ሕጂ እቲ ጭቆና ኣካል ናይቲ ጠቅላላ ጭቆና ሕብረተሰብ ዘሎ እቲ ናይ ጓል ኣንስተይቲ ጭቆና ከዓ ንሱ እዩ ስለዚ ኩልና ብሓባር ክንገብሮ ዘለና ኣብዚ ግዜ እዚ እንታይ እዩ ነቲ ጭቆና ክንቃለሶ ክንክእል ኣለና ጭቆና ምስ ዘልግስ ኣብቲ ስርዓት ፍትሒ ምስ ዝህሉ ናታትን ክሳይ እውን ናታትን መሰላት እውን እንዳተሓለወሉ ዝኸይድ ጉዳያት ክህሉ እዩ ሕጂ ካብቲ ክበሃል ፀንሐ ብዙሕ ጉዳያት ዓንቶ ኣልዒሎም እንዲኦም ኣሕዋት ወይ ሳዲ ኣሕዋት ምን ኣልዒለን እንዲን ወፍርታት ክካየድ ዘለዎ ንምሳሌ ኣብቲ ንገብሮ ስርዓት እዚ ለዊጥና ወይ ሓደ ዲሞክራሲያዊ ፍትሓዊ ስርዓት ምስ ንፈጥር ክንገብሮ ዘለና ኣብ ውሽጢ ሃገርና እቲ ኣብቲ ቤት-ትምህርቲ ካሪኩለም ፍሉይ ካሪኩለም ናይ ደቂ ኣንስትዮ ክህሉ ክኽእል ኣለዎ ጥራይ ብሓባር ገለ መሰል ክህልዎ ኣለዎ ጥራይ ዘይኮነሲ ናይ ደቂ ኣንስትዮ ዝምልከት ካሪኩለም ክህልዎ ኣለዎ መፅናዕቲ ዝተገብረሉ ናቱ እቲ ቆልዓ ክዓቢ ከሎ መሰል ናይ ጓል ኣንስተይቲ ከዓ እናፈለጠ ክዓቢ ሞ ከምኡ ምዃና ክፈልጥ ማዕሪኡ ምዃና ዝፈልጠሉ ኩነታት ክርከብ ክኽእል ኣለዎ ካልኣይ ነገር ኣብቲ ስድራ ቤታት እውን ለውጥታት ዝግበረሉ ምክንያት ወፍሪ ክካየድ ክኽእል ኣለዎ እቶም ስድራ ቤት እውን እታ ጓል ኣንስተይቲ ወዲ ተባዕታይ ሓደ ዝጥምትሉ ኣገባብ ወይ መልክዕ ክህሉ ክኽእል ኣሎ ንዑ ካሱ እውን ወፍሪ ዘድልዮ ጉዳያት እዩ ኣብ ርእሲ እዚ ኩሉ እዚ ግን ብሕግን ብሕገ መንግስትን ናይቲ ሃገር ዝተደገፈ ወፍሪ ክካየድ ክኽእል ኣለዎ ሕግን ሕገ መንግስትን ጓል ኣንስተይቲ ብዝኾነ ይኹን ምክንያት ካብቲ ወዲ ተባዕታይ ዘይትፍለየሉ ክኸውን ክኽእል ኣለዎ ዝኾነ ይኹን ከዓ ጓል ኣንስተይቲ ስለዝኾነት ፀገም ክረኽባ ዝኽእል እንተደኣ ኣሎ ኮይኑ ኣብኡ ንዑ ዝምክቶ ጉዳይ ክህሉ ኣለዎ ስለዚ ኣብቲ ለውጢ ንገብሮ ኣብቲ ኮንስቲቱሽን ናትና እውን ዓብይ ግደ
ክህልዎ ክእል ኣሎ እዚ ናይ ጓል ኣንስተይቲ ጉዳይ ምክንያቱ እዚ ሓድሽ ጥራይ ወይ ሕጂ ዝመፀ ፌኖሜና ስለዘይኮነሲ ካብ ቀደም ዝመፀ ስለዝኮነ መሰረታዊ ፍታሕ ከዓ ክንደልየሉ ክንክእል ኣለና ምናልባት እውን ኣብ ሓደ ሓደ ቦታታት ክሳብቲ ማዕርነት ተበፂሑ እዩ እንብሎ ናይ ኮታ ጉዳይ እውን ክህሉ ክእል ኣለዎ ኣብ ቤተ መንግስቲ ድዩ ኣብ ቤት ትምህርቲ ድዩ ኣብ ስራሓት ድዩ እዚ ከምዚ ዝበለ ሓሳባት እንተደኣ ወይ ተግባራት ወይ ስጉምታት ክውሰድ ተኻኢሉ እታ ጓል ኣንስተይቲ እውን ናታ መሰል እንዳተዋሕሰላ እዩ ዝኸይድ እዚ ንሪኦ ዘለና እዩ ብሕልፊ ከዓ ንሕና ከዓ ኣብ ዳያስፖራ ዘለና ተመክሮታት ከዓ ኣለና እንድዩ ኣብ ደቅና ይኹን ኣብቲ ሕብረተሰብ ይኹን ምክንያቱ ኣብዚ ሕብረተሰባት ዘለናዮ ምዕቡል ንብሎ ሕብረተሰባት እንኮ ገና ቲጭቆና ብዙሕ ዘይከደሉ ኩነታት ኣለዎ ስጋዕ እዚ ቁርብ ዓመታት እኮ ሓደ ካብተን ምዕቡላት ሃገራት ንብላ ስዊዘርላንድ እኮ ደቂ ኣንስትዮ ምርፃ ክእላ ኣይነበራን እዚ መሰረታዊ ሽግር ስለዝኾነ መሰረታዊ ፍታሕ ክንናድየሉ ክንክእል ኣለና ምስኣት ኣሳሲራ ትኸይድ ግን እዞም ኩሎም ኣሕዋት ክብልዋ ዝፀንሑ ሕጂ ንሳ እውን ዝድግፋ ኣነ እያ ምክንያቱ ኣብ ኤርትራ ለውጢ እንተደኣ ዘይሃልዩ ኣብቲ ስርዓት ለውጢ እንተደኣ ክነምፅእ ዘይንክእል ኮይንና ፍትሒ እንተዘየሉ ኮይኑ ንኩሉ ስለዝልክሞ ናይ ደቂ ኣንስትዮ ከዓ ብዝገደደ ክኸውን ይኽእል እዩ ማለት እዩ ኣንቲ ወይ ሓደ ጉዳያት ክለዓል ፀኒሑ ብጣዕሚ ዘሕዝን ርኢናየን ሰሚዕናየን ዘይንፈልጥ ኣብ ሕብረተሰብና ንጎን ደቂ ኣንስትዮ በዓልቲ ቤትካ ቅድሚ ደቃ ምቕታል ገለ ከምዚ ብዙሕ ክዝዝር ንሪኦ ዘለና እዚ ሓድሽ ፌኖሜና ስለዝኾነ እዚ ከዓ ብፍሉይ መልክዕ ብሕልፊ ንስኻትክን ደቂ ኣንስትዮ ኣብዚ ጉዳይ ዝተዋፈራ ዘለኸን እዚ ጉዳያት እዚ ተተከታተልኦ ንሕና ብወገንና ከዓ ከም ሰልፍታት ድዩ ከም ውድባት ድዩ ከም ውልቀ ሰባት ድዩ ነዚ ጉዳይ እዚ ንድግፎን ንሕግዞን ስለዝኾነ ዓወት ክረክብ ይኽእል ዝብል እምነት እዩ ዘለኒ ካብዚ ኒዮ ኣይብዝሓልክንን ብጣዕሚ እየ ዘመስግነክን ኣጀውኻትክን ንሕና ድሕሪኽን ኣለና ትገብሮ ዘለኹን ስራሕ ብጣዕሚ ዘተባብዕ ስራሕ እዩ ክድገፍ ዘለዎ ስራሕ እዩ ንሕና ምሳኽና ኣለና ይቐኒየልና يغني لنا دكتور محمد قربتي زيادة كمسكنة كادلي أخيبا قديف كخبز تساتيف كازبل الحوريتا سميعمو بومبرنا هذا أيو بحكي يمسكنة كا تزبل كايون حقتات اللو تي أنصار عمل سي ناي أدماس هاويو ناي إرتران شقرت رايكونن بأمهنيات يوم كا يعني ناي 2024 دي خب نوح عمتات حيزهم عمت نعسرت شديشتو معلتت كامبين زكايدو مو نهنا إرتران شقرت رايكونن ناي مول عالمي قلنا عنها زيادة تسألوا الناس لم تايسي تندك أنسينا أبقعزو لاب سدت شقرات لزقات من مو ننحد حينا خفتز أمنو ناتي زبلو أول مقتالن بقفعن كند نحبحبن كندي نتسانا نعن እዚ ሽግራት እዚ ስለዘሎ ንዓና ብዝያዳ ኣብዚ እዋን እዚ ክንዛረበሉ እንታይ ኢና ከፍታሕ ንምፅኢልና ክንማየጠሉ ከም ህዝቢ እዚ በፀዋዕታ ዝገበርና እሞ የቐኒልና Okay. First of all, ناي بحق نمسكنك دكتور محمد برهان إدريس كاب جرمن ناي سلف حداثة إرتران فتحي chairman كونك عبد المسانح تساتف نعنا عبنا قرير نمسكنك thank you كال انت ياكو بالدليتي بفلاي زنا انجليزي توصعاد نتوم دق تبعتين دق نشين كلهم تزرقحكم لهم صبو ايو سلمتاي نريو لنا فلاي بزلنا يو دايسبوراسي ከምዝገሩኒ ኢለን ክስታት ዝመፆም ኣሕዋትና ደቅና እውን ኣለዉ እሞ እሳ ንኩሎም ነቶም ብቋንቋኦም ዝዛረቡ ዘርግሑሎም ሓንቲ ክንዕርያ ንብል ዘለና እታ ናይ ኣድያም ብናታ ቋንቋ ብጀርመን እያ ተዛሪባ እንደገና እታ ናይ ጀርመን እውን ከነውፃኢና እቶም ጀርመን ዝሰምዑ ጀርመን ጥራይ ዝርድኡ ቆልዑት ምእንታን ክሰምዕዎ ክሳተፍዎ ብዝተረፈ እቲ ኩለን ኣብ ዝኾነ ዘለዋ ደቂ ኣንስትዮ ምስታፈን ናይ ብሓቂና ንመስግን ወላ ናይ ኖርስ ኣሜሪካ ንኹን ስቲ ሓንቲ ኢዋና ትገብራ እንተላ እታ ናይ ማርች 8 እዛ ናይ ኤሊሚኔሽን ኦፍ ቫዮለንስ ኣጌንስት ውመን ንኩለን ኣብ ዘለዋ ሃለዋ ከነሳተፈን ብሓባር ኮይንና መደብ ንሰርዕ ማለት እዩ እሞ የቐኒልና ሕጂ ናብ መንኪ ኸይደ ናብ ገብረ
well نتتبقصو عوتنا سالطون يحب يبل نت كسب حجي كبرص انا عند حجون تقبرو مالتيو نافت تبلي زلخي منالبات حسابي كهب ندحر كوينسي انتاي نبلكوسي تا مفتحسي منچ نايتا صقم مللايا زبل مالتيو حجي رعاي كم زردا ندحر كوينو ازي عمص انصار دق نستيو ናይ ደቂ ኣንስትዮ ጉዳይ ዘይኮነሲ ናይ ሕብረተሰብ ጉዳይ ኢለ ዝኣምን ማለት እዩ ሕጂ ከምቲ ክበሃል ፀንሐ ኣብ ኤርትራ ጥራሕ ዘይኮነስ ኣብ ሙሉእ ዓለም ዘሎ ጉዳይ ግሎባሊ ኣብ ዓለም ሓደ ሲሶ ደቂ ኣንስትዮ ናይ ዓመፅ በደላት ይበፅሐን እዩ ዝብል ኣብ ናይ ኤርትራ ክንደይ ምዃኑ ምናልባት ሓደ ካብቲ ፀገመና ንሲ እዩ ብመፅናዕቲ ተደገፈ ነገር ክዛረባ ይትኽእል ኢኻ ግን እንታይ እዩ ማለት ዓለም ለኻዊ ዝኾነ ነገር ከም ዘለዎ ዝሕብር ጥራይ ንሱ ዘይኮነሲ ታሪኻዊ እውን ማለት እዩ ማለት ሂስቶሪካሊ እውን ክረአ ዝግብኦ ማለት እዩ ሕጂ ኣባና ንመፅ እንድሕዳ ኮይና ሕብረተሰብ ኤርትራ ሲ ንነዊሕ ዘበናት ተጎነፀ ሕብረተሰብ ስለዚ ኣብዚ ነዊሕ ዘበናት ዘቁፀረ ጎነፅ ከዓኒ ሕብረተሰብ ኤርትራ ንቡሩ ዳርጋ ዝጥፋኣሉ ኩነታት ሕጂ ተበፂሒ ዘሎ ማለት እዩ ሕጂ እዚ ዓመፅ ኣንፃር ደቂ ኣንስትዮ ዝበሃል ዘሎ ሕጂ ምስቲ ሓፈሻዊ ዓመፅ ኣብ ርእሲ ህዝቢ ኤርትራ ዝግበር ምስ ተኣሳሰረ እዩ ካብኡ ተፈልየ ነገር እውን ኣይኮነን ማለት እዩ ስለዚ ሕጂ ንሓደ ሕብረተሰብ ዘንብሮ ንቡር እዩ ከዓ ስለዚ እቲ ፀንሐ ናይ ቀደም ዝነበረ ምናልባት ዓመፅ ኣንፃር ደቂ ኣንስትዮ ዝበሃልን ብሕጂ ዘሎን ክተማዛዝ ሂስቶሪካሊ ከመይ ገይሩ ማዕቢሉ ብዝሕጂ ደረጃ በፂሒ ዘሎ ዝብል ናቱ መግለፂታት ኣለዎ ማለት እዩ ምናልባት ሕጂ ንሱ ምስቲ ዝበሃል ዝነበረ ኣብ ድሕሪ ናፅነት ጥራይ ድሓን ቅድሚኡ ዝነበረ ኣብ ገድሊ ጀሚርካ ኣብ መግዛእቲ ዝነበረ ኩሉ ተተሓሒዙ ዝኸይድ እዩ ግን ካብ ገድሊ ጀሚርካ ዋላ ድሓር ዘሎ እንተረኣኻዮ ድሕሪ ኤርትራ ናፃ ምዃና ዘሎ ኩነታት እንድሕር ርኢኻዮ ነዚ ጉዳይ እዚ ሕጂ ዝያዳ ማለት ብሕማቅ መንገዲ ንክምዕብል ዝገበሩ ወስታታት ማለት እዩ ብኩረት ፍትሕን ሕግን ስርዓትን እውን ዝደረኾ ነገራት ኣሎ እዩ ናብዚ ሕጂ ዝረአ ዘሎ ተሪኦ ዝመፅእ ዘሎ ማለት እዩ ከምቲ ዓንተው ዝብሎ ዝነበሩሲ ሓደ ካብቲ እቲ ባህሊ ንባዕሉ ማለት ንቡር ክንብል ከለና ኣብ ሓደ ሕብረተሰብ ቆልዓ ተወሊዱ ክሳብ ዝዓቢ ክሳብ መጨረሻ ኣብቲ ውሽጢ ሕብረተሰብ ስለ ዝዓቢ ናይቲ ሕብረተሰብ ባህልን ወግዕን ልምድን ቀሲሙ ወይ ከዓ ንዕኡ ለቢሱ እዩ ዝዓቢ ማለት እዩ ሕብረተሰብ ኤርትራ ግን ኣብ ነዊሕ ግዜ ናይ ሰርቫይቫል ወይ ከዓ ናይ ህላዊ ሕቶ ገጢምዎ ዋላ ነቲ ንቡሩ ከጥፍእ ዝኽእል ኩነታት እውን ተፈጢሩ ማለት እዩ ሓደ ካብኡ ሕጂ ስደት ዝበሃል ዘሎ እዩ ኣብ ስደት ዘገጥም ነገር ከዓ ብዙሕ ነገራት ከም ዘኽትብልዎ ፀናሕኩም ማለት እዩ ስለዚ ሕጂ እዚ ኣብ ደገ ዘሎ ተሪኦ ንሪኦ ዘለና እንድሕዳ ካብኡ ክንብገስ እንድሕዳ ኮይና ናይ ምንታይ ውፅኢት ሕጂ ብምሉኡ ደቂ ኣንስትዮ ድዩ ደቂ ተባዕትዮ ድዮም ብምሎም ትራማታይዝድ ዝኾነ እዩ ስለዚ ሕጂ ናይ ትራማ ውፅኢት እዩ ሕጂ ስለዚ እዚ ምዃኑ ተረዲእና ከመይ ገርና ኢና ሕጂ ነዚ ትራማታይዝ ዝኾነ ኣካል ሕብረተሰብ ከመይ ገርና ኢና ካብኡ ክነውፅኦ ንኽእል ከመይ ገሩ ማለት ሓገዝ ክረክብ ክእል ኢልና ክንሓስብ ኣለና ምክንያቱ ብዙሕ ግዜ እቲ ትራማ ኣይትሪኦን ኢኻ ኣብ ውሽጢ ግን ዓቂርዎ ዝኸይድ ብዙሕ ነገር እዩ ሕጂ ሕሰቡ ካብ ኤርትራ ወፂኡ ክሳብ ኣውሮጳ ዝበፅሕ ኣሜሪካ ዝበፅሕ ሲ ዝሓልፎ ፀገማት መርዒዎ ክንደይ እየን ደቂ ኣንስትዮ ዋላ ደቂ ተባዕትዮ ከይተረፉሲ ዓመፅ ዝገጥሞም ክሳብ ተኣሽምፁ እዚ ኩሉ እዚ ሕጂ ኣብ ኣእምሮኦም ዘሎ እዩ እቲ ኣማፃፅዕና ከም ትፈልጡ ማለት እዩ ኣብ ውሽጢ ሕጅዎ ዓቂርዎ ግን እንድሕር ደኣ ዘይተሓከመ ከዓ ሓደ መዓልቲ በለቕ ይብል እዩ ሕጂ ዋላ መፃምድቶም ዝቐትሉ ገለገለ ከም ትሪኦ ዘለካ እሱ ማለት እዩ ሕጂ እዚ ከም ሓፈሻዊ ፀገም ናይ ሕብረተሰብ ወሲድና ደቂ ኣንስትዮ ጥራሕ ዘይኮናሲ ኩሉ ሕብረተሰብ ኣካል ሕብረተሰብ ክቃለሶ ዝግብኦ ነገር ምዃኑ ምልላይ እየ ዝብል ማለት እዩ ስለዚ እቲ ማሕበርክን ፅቡቕ ሕጂ እቲ ማሕበርክን ግን ሕብረተሰብ ኤርትራ ነዚ ጉዳይ እዚ ንክፈትሕ ኣብ ባይታ ስጉምቲ ክወስድ ኣለዎ ዝብል ክኸውን ኣለዎ እቲ ሕጂ እቲ መደባት ተካይድኦ ማለት እዩ ናትክን ጉዳይ ናይ በይንኽን ጉዳይ ንስኽን ጥራሕ ተብልኦ ይኮነን ማለት እዩ ኢንፋክት አንፎርቹኔትሊ ኣብ ኤርትራ ዘሎ ኩነታት እንድሕር ርኢኻ
ደቂ ተባዕትዮን ደቂ ኣንስትዮን ኣብ ዓመፅ ኣብ ርእሲ ደቂ ኣንስትዮ ዝገብሮ መን እዮም እንድሕር ኢልካ ዋላ እተን ደቂ ኣንስትዮ ዝበሃላ ኣብ ስልጣን ዘለዋ እሰነን ኣንጻር ይሕዋተን ደቂ ኣንስትዮ ዝሰርሓ ዋላ ብጭቡጥ ነገር ክትዛረበሉ ትኽእል ኢኻ ሓደ ማለት ኣስማት ምጥቃስ ኣይደልን ክትብል ትኽእል ኢኻ ነው ስለዚ ሕጂ እዚ እንታይ እዩ ዝሓትት ማለት እዩ ስለዚ እቲ ሕብረት ካራክተር ዲቨሎፕመንት ማለት ቲ ባህሪ እዩ ሕጂ ክልወጥ ዘሎ ባህሪ ከዓ ማለት ብሓደ ግዜ ብሓፂር ግዜ ዝቕየር ስለ ዘይኮነ ቀፃሊ ዝኾነ ናይ ባህሪ ለውጢ ከምፅእ እንድሕዳ ኮይኑ ስሩዕ ዝኾነ ነገር ክግበር ስሩዕ ዝኾነ ነገር ክግበር እንድሕዳ ኮይኑ ከዓኒ እቲ ሕብረተሰብ ኣብ ንቡር ክምለስ ክኽእል ኣለዎ ኣብ ንቡር ክምለስ እንድሕር ኮይኑ ከዓኒ ናብ ንቡር ከምልሶ ዝኽእል እንታይ እዩ እቲ ንቡር ጥፊኡ ዘሎ ኩነታት ይክልወጥ ዘለዎ ስለዚ እቲ ኤርትራ ዘሎ ስርዓት ከየልገዘ ሕብረተሰብ ኤርትራ ናብ ንቡር ክምለስ ኣይኽእልን እዩ ሕጂ ኣብ ኣውሮጳ ዘሎ ኣሜሪካ ዘሎ ምናልባት ትራምኡ ከልግሰሉ ዝኽእል ናይ ካውንስሊንግ ድዩ ናይ ካልእ ሰርቪስ ንሕና ተኣኪብና ክንገብሮ ንኽእል ሓደ ፌል ዝገበርናዮ ንሱ እዩ ሕጂ እቲ ትራማ ንሕና ክንቋፀሮ ንኽእል ኢና ምክንያቱ ካብ ዓዲ ወፂኡ ዝኩሉ ክሓልፍ ከሎ ዝኩሉ ፀገም ዝወፆ ክትዓልዮ ኣይትኽእልን ኢኻ ኣባኻ ምስ መፀ ብደገ ምስ መፀ ግን ኣትሊስት ሕጂ እዚ ናይ ካውንስሊን ከማን ክነካይድ ደሉ ንኽእል ኩነታት ግን ክንፈጥር ኣይከኣልና ንባዕልና ተጠርኒፍና ዓቕሚ ጥሪና ምስቲ እትንነብረሉ ዘለና ከባቢታት ዘሎ ሪሶርስ ንዕኡ ሞቢላይዝ ጌርና ነዞም ይሕዋትና ሓገዝ ክረኽብሉ ዝኽእሉ ኩነታት ክሕከምሉ ዝኽእሉ ኩነታት ክንፈጥር ዘይምኽኣልና ንሱ እዩ ስለዚ ክንገብሮ ዝግባአና ክንጥርነፍ ዓቕሚ ክነጥር ክንክእል ኣለና ማለት እዩ ብመሰረቱ ግን እቲ ስደት ክሳብ ዝቐፀለ ነዚኦም ሓኪምካዮም ዝሕከሙ ከዓ ካሊኦም ዝመፁ ማለት እዩ ክውዳእ ይኽእልን እዩ ስለዚ ንቡር ክምለስ እንድሕዳ ኮይኑ እቲ ስርዓት ከልግስ ክኽእል ኣለዎ ስርዓት ከልግስ ተኮይኑ ከዓኒ ሓደ ከም ናይ ሂማን ራይትስ ናይ ደቂ ኣንስትዮ መሰል ንምሕላው ዝግበር ቃልሲ ኢልና ክንሓስቦ ኣለና እቲ ንገብሮ ዘለና ፖለቲካዊ ቃልሲ ኣብ ኤርትራ ፖለቲካዊ ምስግጋር ክግበር ንገብሮ ቃልሲ መሰል ደቂ ኣንስትዮ ንምርጋፅ ዝግበር ቃልሲ ኢልና ክንሓስብ ክንክእል ኣለና ማለት ሓደ ደቂ ኣንስትዮ ጥራይ ድየን ተዓሚፀን ዝበሃል ከዓኒ ብዙሕ ኣሎ ተለወጠ እቲ ባህሊ ስለ ተለወጠ ደቂ ኣንስትዮ ብርእሲ ደቂ ተባዕትዮ ዝገብሮ ዓመፅ ከኒ እንታይ ይመስል ከመይ ይመስል ዝብል ሕቶ ምርኣይ እውን ኣገዳሲ እዩ ማለት እዩ ምክንያቱ ከምቲ ንሕና ዝዓበናሉ ከባቢ ወይ ግዜ ኣይኮነን ሕጂ ኩነታት ስለ ተለወጠ ምክንያቱ ሕብረተሰብ ኤርትራ ናይ ህልውና ሕቶ ስለ ዘበለ ዋላ ደቁ ሳዋ ከዳ ከላ ኣብ ሳዋ ወሊደን ክመፃ ጠኒሰን ክመፃ ኢንከሬጅ ዝገብረሉ ኩነታት እዩ ተፈጢሩ ማለት እዩ ምስ ዛዕባኹም ሙሉ ባህልን ተኣሽም ክትፈልጡ ትኽእሉ ኢኹም ኣነ ዝክር ጓል ኣንስተይቲ ክብርቲ ኣብ ጓል ኣንስተይቲ ኣነ ዛዕባ ኩሉ ባህሊ ማለት እዩ ስለዚ ወዲ ዓዳ ሓዋ እዩ ክብራ ስለዚ ንሱ እንዳሃለዎ ከዓኒ ኣብ ርእሲኣ ክህሰት ኣይፍፀምን እዩ ምናልባት ታሪክ ክነግረኩም ይኽእል እየ ብዛዕባ እዚ ማለት እዩ ነው ስለዚ ሕጂ ፀባ ዶክተር እወ እዚ እንድሕር ደኣ ኮይኑ እቲ ዓመፅ ሓፈሻዊ ምዃኑ ሕብረተሰብ ተጎነፀ ሕብረተሰብ ኤርትራ ተጎነፀ ምዃኑ ተረዲእና እታ እንኮ መፍትሒ ኩላህና ዓቕምና ኣዋሃሂድና ነዚ ኣብ ኤርትራ ዘሎ ዘይንብሩ ስርዓት ክንልውጥ እንድሕር ክኢልና ጥራይና ሕጂ ነዚ ከምዚ ዓይነት ነገር ክንሕክሞ ንኽእል እምበር ሕጊ ጥራይ ብምምፃእ እውን ክትፈትሐ ይትኽእልኒ ኣብ ኣሜሪካ እትሪእዎ ዘለኹም ሕጂ ጓል ኣንስተይቲ ወዲ ተባዕታይ ኣቢሎም ኣነ ብዙሕ ነገር ብዛዕባ ክንዛረብ ንኽእል ኢና ሓደ ካብቲ ፀገም ሕጂ እቲ ከምኡ ዓይነት ተሓሳስባ ኣብ ኣእምሮ ናይቲ ሕብረተሰብ ዘሎ ጓል ኣንስተይቲ ኣብ ኣጠማምታ ጓል ኣንስተይቲ ሓደ እቲ ምክንያታት ማለት እዩ ኣብ ኣሜሪካ ገርመኩም ይኽእል እዩ ሓንቲ ጓል ኣንስተይቲ 84% ሓደ ወዲ ሓንቲ ቅርሺ እንድሕር ደኣ ንእቶት ኣለያቶ ጓል ኣንስተይቲ 84 ሳንቲም እያ ትረክብ ኢኳል ዝበሃል ነገር የለን እዚ ብዙሕ ኢንስቲቱሽን ዘለዎ ሕጊ ዘለዎ ዝበሃል ዓዲ ማለት እዩ ምክንያቱ እዚ ሓደ እቲ ምክንያት ከዓ እቲ መፃፅዓት ታሪክ እቲ ኣረኣያ ክልወጥ ስለ ዘይከኣለ ፀገም እዩ ስለዚ ንሕና እውን ካብኡ ተፈለና ስለ ዘይኮነ ሕጂ ብንወስዶ ንኣሽቲ ነገራት ክፍታሕ ይኽእል እሞ መሰረታዊ ፋንዳመንታል ዝኾነ ለውጢ ብቲ ሕብረተሰብ ክንገብር ዓቲብና ክንቃለስ ኣለና ስለዚ እቲ ኣንጻር እቲ ስርዓት ዝግበር ቃልሲ ክነሕይሎ ኣለና ንሱ እዩ መፍትሒ ባህላ እየ የቐኒየለይ ብኸይመ ገዲፈ እዮ ቴንኪዩ ገብረ ፅቡቅ ጌርካ Eritrean Women's Association of North America ማሕበር ደቂ ኣንስትዮ ኤርትራውያን ኣብ ሰሜን أمريكا جمعية المرأة الإريترية في أمريكا الشمالية